ግና ክሳብ ሕጂ ኣፍቃሪኺ ደሓይካ ይገበር እንተ ኮይኑ ክብል ሚኪ ሓተታም ምስ ወረድኩ ክድውለሊ ተረዳዲእና ምስ በለቱ ሃራይ ድሉ ስቕበለ ጸኒሕ ግና ክሓተክ እንዶ ድንግልና ኣረኪብከ ድኺ ክብል ሓተታ ዝሓፈረት ክትመስል ድንን በለት ፍሉጥ ኣረኪባተ እናበለ ከሎ ድንግልና ዲኻ ዝበልካ ሚኪ ሓወይ ኢላ ምስ ጠመቶም እወ ከምታ ዘርኢክ ዘለኹ ልብኺ ብኣፍቃሪኽ ዝተሰለበት እያ ትመስል ዘፍቀረት ልቢ ጓል ኣንስተይቲ ድማ ዝኾነ ነገር ካብ ምግባር ድሕሪ ትብልኛ ስለዚ ከመይ ክምስኺ ክብል ደጊሙ ሓተታ ሓቂ ክዛረብ እንተኾይኑ ደኣ ድንግልና ኣረኪበ እዩ ግዳ ሓቂ እቲ መጀመርታ ነክፈርጊ ኢለ ነይረ ግና ኣይተፍቅርንን ንዓይ ኣይተኣምንን እናበለ ዘረባ ምስ ኣብዝሐ ኣረኪበ ኢለ ስቕበለት ኣላሊዱ እሞ ትተኣስዶ ዋላስ እንታይ ኢሉ ምስ ጠመታ ትተኣስዶ በልካ እንድዒ ኣነ ጥራይ ዲ ክትተኣስ ዋላስ ከምዚ ከማይ ዘተኣሳ ብዙሓት ኣዋልድ ይሕሉ ኣይፍለጥውን ናይ ምተኣስ ሰዓት ዶ ትብሎ ምክንያቱ ምዝፈትዎ ሰብ ስለ ዝወኣልኮ ግና ስለምንታይ እዮም ሰባት ኣብ ድንግልና ዝግደሱ ክትብል ሓተቶም እዚ ኣብን ከቢድ ሕቶ እዩ ግና ብናተይ ርድአት ክምልስ እንተኾይነ ኣብ ብዙሓት ሕብረተሰባት ብፍላይ ድማ ኣብቲ ልሙድ ባህላዊ ክብርታት ዘለዎም ከም ኤርትራ ዝኣመሰለ ሃገራት ድንግልና ከም ዓብዪ ነገር ተገይሩ ይውሰድ እዩ እዚ ድማ ብሰንኪ ዝተፈላለየ ሃይማኖታዊ ባህላዊ ማሕበራዊ ምክንያታት እዩ ናቶም ቀንዲ ሰባት ድንግልና ኣገዳሲ ኢሎም ዝሓስብሉ ነጥብታት በዚ ሰብ ክንገልጾም ንኽእል ቀዳማይ ሃይማኖታዊ እምነት መብዛሕትኦም ሃይማኖታት ንኣብነት ክርስትና ይኹን ምስልምና ጾታ ይርከብ ካብ መርኣ ወፃኢ ከም ሓጢኣት እዮም ዝርእይዎም ድንግልና ምሕላው ማለት ንኣምላኽ ምእዛዝን ነብስኻ ብንጽሕና መዕቀብን ከም ዝኾነ ይእመን እቲ ካልእ ባህላዊ ክብሪ ኣብ ብዙሕ ባህልታት ድንግልና ናይ ሓንቲ ጓል ናይ ስድራኣ ክብሪ ተገይሩ ይውሰድ ሓንቲ ጓል ድንግል ኮይና ክትምርኦ ከላ ንስድራኣ ዓብዪ ሓበን ከም ዝኾነ ይሕሰብ በአንጻሩ ድንግልናኣ ዘጥፍአት ጓል ንስድራኣ ሕፍረት ከም ዘምጽአት ተገይራ ክትርአ ትኽእል እያ እቲ ካልእ እምነቶን ተኣማንነትን ገሊኦም ሰባት ድንግልና ናይ ስለልቦናዊ ድልውነት ተኣማንነት ምልክት ገይሩ ይርእይዎም ሓደ ሰብ ክሳብ መርኣ ድንግልንኡ እንተዓቂቡ እቲ ሰብ ዓብዪ ዓቕሊ ከም ዘሎ ይእመን እዚ ድማ ኣብቲ መጻኢ ሓዳር ዝያዳ እምነት ክሕሉ ይገብር ዝብል ርድኢት ኣሎም ክቐጽለ ተአናዊ ስግኣት ብውሑድ መዳይ ድማ ድንግልና መዕቀብ ካብ ጾታ ርክብ ዝመሓላለፉ ሕማማት ከምኡውን ካብ ዘይተደለየ ጽንሲ ንምክልኻል ከም ውሑስ መንገዲ ይረአዩ ዝተፈላለየ ርድኢታት ናይ ሰብ እውን ኣሎ ይኹን እምበር ኣብዚ ሕጂ እዋን ሰባት ብዛዕባ ድንግልና ዘለዎም ርድኢት እናተፈላለየን እናተቐየረ ይመጽእ ከም ዘሎ ይግለጽ ኣብዚ ግን ኣገዳሲ ነጥቢ ኩሉ ሰብ ክርድኦ ዘለዎ ብሰንኪ ድንግልና ዘይምሕላዋ ዝኾነት ጓል ክትንጸል ወይ ክትዋረድ የብላን ይገርም ሃራይስከ ሕሉፍ ናይ ጓል ንወዲ የገድሶ ድዩ ክትብል መሊስ ሓተተቶም ኣላሊዱ ሕሉፍና መስታየት መጻኢና እዩ ብዙሓት ሕሉፈይ ኣየገድሰኒ ዘለኽዎ ክብላ ይስማዐን ዋላ ወዳት ብርግጽ ዘለኻዮ ኩነታት ኣገዳሲ እኳ እንተኾነ ሕሉፍካ ንመጻኢኻ ክጽዕሎ ግድን እዩ ንሕቶኺ ንምምላስ ዝኣክል ሕሉፍኪ ጸላሎት ኮይኑ ደድሕደኺ ከም ዝስዕብ ዘይምርሳዕ እሞ ብዝሓለፈ ክንፍረድ ማለት ድዩ ደቂ ሰባት ካብ ጊጋና ዲና ካብ ተመክሮና እናተምሃርና ኣይኮናን ዲና ንመጽእ ምስ በለቱ ንሕቶኺ መሊሰልክ እምበር ሊዱ እስርቲ ሕሉፍኪ ኢኺ ኣይኮንኩን ዝብል ዘለኹም ከምቲ ዝበልክዮ ንሕሉፍኪ ከም ቤት ትምህርቲ ቆፂርክ ንዝያዳ ንፀበቕ ህይወት ክትፅዕር ኣለክ እምበር ብኡ ተጻሊኺ ህይወትክን ህይወት መጻመድኽን ከተበላሹ የብልክን ብፍላይ ነቲ ወዲ በዓልኺ ብዝገደፍክዮ ስንብራት ህይወቱ ቁንቁል ኣፋ ከደፍዕሉ ኣይግባእን እንታይ ክብለኪ ሕሉፍኪ ጽቡቕ ይኹን ሕማቕ ብዘይገድስ ሓላፍነት ትወስድሉ ንስኺ በዓልኺ ኢኺ ስለዚ እንታይ ዝገብር ዘለኹ ኢሉ ነፍሶ ከብ ሰብ ንገዛእ ነፍሱ ክሓትት ይግባእ ምስ በላ
ግና ክትዛረብ ማዓትኻ ሚኪ ምስ በለቶ እናዛረብ ክንስ ክትዛረብ ማዓትኻ ትብላ ኣለኺ ብዝኾነ ዝበዝሕ ሓይለይ ኣብ መስማዒሉ ይዱም ዓሻ ሰብዩ ስቂሉ ዝልፍልፍ ብኡ መጠን ድማ ክብረቱ ይጎድል ስቂልካ ዶ ትሰምዕ ኣለኻን ድሓር ኣብ ዘድሊ ነገር ኣፍካ ምስ ትኸፍት ዝያዳ ካልእ ሰብ ንስኻ ኢኻ ሚዛን ትረክብ ምስ በላ እንታይስ ይፈርሕ ኣለኹ እንታይ ምስ በላ ቀልጢፈ ደኣ ክወርድ እምበር ፍቕሪ ከይተተህዘኒ ምስ በለቶም ብዘይ ሕጋይ መንገዲ ተሓቢኡ ይኸይድ ከም ዘሎ ዝረስዕን ክመስል ብስሓቅ ነታ ባቡር ኣናወፃም ብዘይ ምቁራፅ ንሓደ ደቂ ዝኸውን ስሒቑ ይኸውን እዩ ሰሓቑ ኣሰሓቓ ኩሉ ነገር ዝረስዑም ዝመስሉ ኣብቲ ሕሞት ዓለም ብጀካ ሓጎስ እምበር ካልእ እንተዘይሕሉ ዘብል ኮነ ኩሉ ዝሓለፎ ከቢድ ናይ ስደት ጉዕዞ ዝረስዑም ዝመስሉ ሰሓቑ ከዓግት እናፈተነ በቃ ሓደ ኣፊቱ ንኣፍቃሪኺ ገዲፍክስ ምስ በላ ይፃወት ዘለኻታ በለቶ ከምኡ እንተኾይኑ እሞ ስቂልኪኺ የፍቅሬ ድንግልና ሕይወት ትብል ዘለኺ ምስ በላ ኣይውረድ ሚኪ ሓዊ ኢላ ስቕበለት ቁሩብ ምስ ተጓዓዙ እውን ደቃ ስለ ዝመፃም ከይተረድኣ ኣብ መንከቡ ተደጊፋ በጥበለት ንዝርኦም ሰባት ምናልባት ዓመታት ዘፋለጡ ይመስሎም ይኸውን ነሳቶም ገና ሸዓዮም ኣብ ባቡር ተፋሊጦም እታ ኮፍ ኢሎማ ዘሎ ቦታ እያ ኣፋሊጣቶም ምፍጣራ ኣይትፈልጥን ዝነበሩ ህይወት ግና በብመንገዶም ሂዛ መፅያ ኣብ ሓደ ኩርሲ ኮፍ ኣቢላቶም ኣላ መን ይፈልጥ እዞም ሰባት ፍቁራት ክኾኑ ይኽእሉ መን ይፈልጥ እዞም ሰባት ልክዕ ከም ኣሕዋት ክኾኑ ይኽእሉ መን ይፈልጥ ንሳውን ናብ ጀርመን ዝሓሰበቱ ናብ ቤልጅም ምስኡ ትኸይድ ትኸውን መን ይፈልጥ ንሱን ቤልጅም ገዲፉ ኣብ ጀርመን ይተርፍ ይኸውን ህይወት እንታይ ሒዛትልካ ከም ትመፅእ ስለ ዘይፍለጥ ኣብ ዝኾነ ሰዓት ተስፋ ኣይትቑረፅ ክበሃል ሓቂ ህይወት ወዲ ሰብ ኣብ ሓንቲ ካልኢት ትኹን ክትቅየር ስለ ትኽእል ዝኾነ ሰብ ኣበይ ሓሉ ብዘይገድስ ተስፋ ዝበሃል ክቆርፅ የብሉን ጥራይ ዝከኣለካ ክትገብር ኣለካ እቲ ዝተረፈ ኩሉ ንፈጣሪኻ ክትገድፎ ዘለካ ናብ ዝሓሰብከ ዕላማ ክትበፅሕ ሽሕ ግዜ ተስፋ ዘቆርፅ ነገራት የጋጥምካ ሰዓቱ ምስ ኣኸል ከም ዝኾን ፈሊጥካ ክትደራገም ኣለካ እምበር ፈፂምካ ተስፋ ክትቆርፅ የብልካን ሰዓቱ ምስ ኣኸለ ከም ዝኾን ግድን ክትኣምን ኣለካ እቲ ምንታይሲ ዝኾነ ነገር ካብ ኣተሓሳስባና ስለ ዝጅምር ዓለም ድማ ዘውፃዕናዮ ዝሓሰብናዮ ቃላት ደጊማ ትሕበና ሕማቕ ጥራይ ተሓስብ እንተሓሊኻ ሕማቕ እያ ናባኻ ተብሎ በንጻሩ ፀፅብቆ ምስ ተሓስብ ፅቡቕ ናባኻ ተብሎ ስለዚ ኩሉ ግዜ ንነፍስኻ ኣገዳሲ ሰብ ከም ዝኾንካ እናነገርካ ብተስፋ ተጓዓዝ ብኡ ኣቢልካ ድማ ንዝኣመንካሉ ዕላማ ተቃለስ እሞ ውፅኢቱ ሰዓቱ ምስ ኣኸለ ክትረኽቦ ኢኻ ግድን ከዓ እምበር ገለ ደቃይቕ ምስ ተጓዓዙ ሰንቢዳ ካብ ድቃ ዝተበራበረት እሞ የማን ፀገም ኣቕሕብሐት ሂዳ ሊዱ ድሓን ዲኽ በላ ኡፍ በስመኣም ክሓልሙ ከይፀንሐ በለቶ ኣሻባ ናብ ሕልሚ ከም ዝኣቶት እናተገረም ኣየሊዱ ገርሕ ልባእ በለ ብውሽጡ ኣይቀረብና እንዲና ከደኣ በለቶ መሊሳ እንተሓን ቀሪብና ናብ ዝኾነ ሊዱ ድቃስኪ ቃፅል በላም ካይፅሞካ ባ ምስ በለቶ ፍሽኽ እናበለት ንሱስ ሓቅኸ ምስ በለ ግና ናፊቆ እምበር ናብ ቃርኤ ምስ በለቱ ናብኡ እንድኽትኸዲ ዘለኺ ድሓር ከዓ ቀሪብኺ ምስ በላ ንሱስ ሓቅኻ ክድውለሉ ዶ ይመስለካ በለቱ ክድውለሉ ትኸሊኺ ምስ በላ ክሳብ ዝወርድ መን ክትፅበ ኢላ ምስ ደወለትሉ ኣይተቀበላን ደጊማ ኣይተቀበላን ሰሊሳ ኣይተቀበላን ክትርብእ ክትብል ግና ደቂሱ ኣይረኣያን ንኽእል ወይ ኣብ ገለ ወፂ ይኹን ምስ ረኣያ ክምለሰኪ ምስ በላ ከመሓምሽ ምስ በለቶ እወ ኣፍቃሪቱ ተኣኽሊ እሞ ከዓ ኣብ መንገዲ ከም ዘለኽ እናፈለጠ ሰለስተ ግዜ ደዊል ክሉ እናሰምዐ ስቕ ክብልሲ ኣይክእልኒ ምስ በላም ሕረ ኢላ ስቕበለት ግና ሞባይላ ካብ መጥማት ኣዴ ዋዕለትን ነዚ ምስ ረኣየ ሚኪ ሊዱ ሓቂ ተሸርሺርኪ ኣለኺ ክድውለልኪ ዳሓን ኣቕሊ ግበር ምስ በላ እናሰሓቐ ኣታ ግናይ ኣስተብሒልካ ለምሽ ኣይ ብጣዕሚ እንዲ ዘፍቅር ኣታ ሚኪ ሓወይ ምስ በለቱ ዳሓን ተሸገሪ ክድውል ምስ በላ
مامك حوي حانساب دو نمود أتاك فتنالو سبلتو لدو ولا مئة جزي فتنالو نعي عمل كتنني نسخن عي والحدي يكون كن دلايك نمقبر جود داينات كيمبر ناتي كونن أبزي ملكة النجار أتاو دس أبلانيو كم سب جنا مخرني أنت الكني مصر يدور بسبلكو خمس بلا أوي زربها خف أزخلو نايوش تعي إن على الخاص قداء يكون أنت بلن جناي بلتو بحزم منفس لدو عيد كوريم هاك أنا جيركي دحان بقى دولو نزع دخي دلي خمس بلا كموبل إلى نب أفكار أمس دولت حيلة ومن كبل كتبل ناي قوالا نستيت الدمس يتقبلام بزي لبا لدو تليفون عاسقا ناميكي تأمتت